በተመስገን ባዚጋ አቱ ሰባት ንጋገለና ከመይል ናይና ንብል ተፈሊና ጅግና ዝርንዘህ ነብዕና ቆብሩ ወዒና እንተን ቀብር ከመይልና ኣለና ኣይወሓጠለይኒ ዝበሃል ዚ እንሆ እንደ ምስሉ ኣብዝዳራሽ እዚ እቲ ተማእዛዚ እቲ ኣዛዚ ፈፂሙ ዘይክማ ከም ሓፂን ኣታሪ ምክንያቱ ብህላዊ እዩ ነተንፍስ ንውንጫፍ ንግስግስ ንስንጠቕ ንሕንብስ ንጭምት ንትኩስ ንዘርእ ንሓፍስ ንበርኽ ንግስግስ ክነስና ከመይ ኢልና ንብል ተፈሊና ጅግና ኣብ ቆብሩ ውዒልና ዝርንዛሕ ነብዕና ጅግና ደኣ በዕል ንበር ኣሎ ኣብ ንሓድሮ ንውዕሎ ኣንነቕሎ ኣንተኽሎ ከመይ ኢልና ንጅግና ሓመድ ኣበ ኣዳም ነቢሱ ንብሎ ሎምንሎ ፅባሕ ኣሎ በቂያ ንዘርኣሎም ኣሎ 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 እቲ ፍርክል ኢሎ ዘይምድፋርሲኢነ ከይቁጣዕ ፈጣሪ ከምኡ ዘይበሃል ነብሩ ኮይኑ እምበሪ ልዕልበት ሙሴ ብሓደ ዝተተሩ ኣይጀጋኑና እንድዮም ጎልያት ሰዓሩ ሕጊ ናይ ተፈጥሮ ኮይኑ ይምበር ንልቅስ ንኽብር ንስነ ስርዓት ቀብሪ ትንፋስ ዘጎንና ምስጢር ይተምሪ ኣብ ገነት ኣብ ምድርን ዘለኣለም ነባሪ ስለዚ ካብዚ ሎሚ ዕለት እዚ ጀሚሩ ኣይነልቅስን ኢና ስነ ስርዓት ቀብሩ ኣንበሳይ መቕቱ እዩ ጉድጓድ ኣይትፍሓሩ ጉድጓድ ኣይትስ ጉድጓድ ኣያትን ጨካን ይሰፈሩ ኣብ ጉድጓድ ዝኣትውስ ኣለው ይወኻሩ ኣወ